ሰላም ዝኸበርኩም ተኸታተልትና፣ ካብ ዕለት 2 ክሳብ ዕለት 8 ሚያዝያ 2025 ዝነበረ ስታትስቲካዊ ጸብጻብ ትራፊካዊ ሓደጋታት ምስ እንዕዘብ፣ ብደረጃ ሃገር ዝተመዝገበ ሓደጋታት 70 እዩ ነይሩ። ዝሰዓበ መጠን ሞት ኣርባዕተ። ኣብ ንብረት ዝወረደ ዕንወት ናብ ናቕፋ ቀሚርና ምስ እንዕዘቦ ድማ ኣስታት 1 ሚልዮን ዝግመት ዕንወት ክንዕዘብ ክኢልና ኣብ ዝሓለፈ ሓደ ሰሙን ጥራይ። ስለዚ ኣብዚ ሰሙን እዚ ዝለዓለ ኣተኩሮና ናበይ እዩ ክኸውን እንተ ደኣ ኢልና፣ ናብ ዞባ ማእከልን ዞባ ጋሽ ባርካን ኢና ኣተኪርና ክንከይድ። ምኽንያቱ ኣብዘን ክልተ ዞባታት እዚአን ዝበዝሐ መጠን ዕንወት ኣብ ዝሓለፈ ሰሙን ክንዕዘብ ስለ ዝኸኣልና፣ ዞባ ማእከል ምስ እንዕዘብ ዝተመዝገበ ቁጽሪ ሓደጋታት 46 እዩ ነይሩ። ዝሰዓበ መጠን ሞት ሓደ። ኣብ ንብረት ዝወረደ ዕንወት ምስ እንዕዘቦ ድማ ኣስታት ፍርቂ ሚልዮን ዝግመት ዕንወት ኣብ ዞባ ማእከል ጥራይ ክንሪኦ ዝኸኣልና ኣብ ዝሓለፈ ሰሙን እዩ ነይሩ። እዚ ድማ ካብቲ ቅድሚ ሕጂ ንረኽቦ ዝነበርና ስታትስቲካዊ ጸብጻብ ገለ ፍሉይነት ስለ ዘለዎ ኢና ኣብዚ ኣተኪርና። ኩሉ ግዜ ኣብ ዞባ ማእከል ዝበዝሐ ሓደጋታት ብቐጻሊ ኢና ንዕዘብ። ብመንጽሩ ግን እቲ ሳዕቤናት ኣዝዩ ዝወሓደ ኢና ክንዕዘብ ክኢልና ነይርና። ኣብ ዝሓለፈ ሰሙን ግን ዝበዝሐ መጠን ዕንወት ኣብ ዞባ ማእከል ጥራይ ክንዕዘብ ክኢልና ኣሎና። እዚ ድማ እንታይ እዩ እቲ ጠንቂ ዝያዳ ምልላይ ዘድልዮ ይኸውን። ብተወሳኺ እውን ካልእ ፍሉይ ነገር ኣብ ዝሓለፈ ሰሙን ዝተዓዘብናዮ ነገር እንታይ እዩ እንተ ደኣ ኢልና፣ ኣብ ዞባ ዓንሰባ ዘጋጠመ ሓደጋን ሳዕቤናቱን የለን ዝብል ስታትስቲካዊ ጸብጻብ ክንዕዘብ ክኢልና ኣሎና። ኣብ ዞባ ጋሽ ባርካ ምስ እንዕዘብ ድማ ዝተመዝገበ ቁጽሪ ሓደጋታት ሸሞንተ እዩ ነይሩ። ዝሰዓበ መጠን ሞት ክልተ ተመዝጊቡሎም። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 395,500፣ ዳርጋ 400,000 ናቕፋ ዝግመት ዕንወት ከኣ ኣብ ዞባ ጋሽ ባርካ ጥራይ ኢና ክንዕዘቦ ክኢልና ኣለና። ሕጂ ዝበዝሐ ካብቲ ዕንወት ዘጋጠመ ወይ ድማ ኣብ ንብረት ዝወረደ ዕንወት ኣብዚአን ክልተ ዞባታት ጥራይ ዘጋጠመ ምዃኑ እውን ስታትስቲካዊ ጸብጻብ እዚ የረድኣና ኣሎ። ኣብ ጠንቅታት ሓደጋ ምስ እንዕዘብ ድማ ከምቲ ብቐጻሊ እንብሎ ዘለና እዞም ሓሙሽተ ጠንቅታት እዚኦም ኩሉ ግዜ ዝለዓሉ ጠንቅታት ሓደጋ እናኾኑ ይቕጽሉ ኣለዉ። ቀዳምነት ዘይምሃብ ሸሞንተ ሓደጋታት ክኽትል ዝኸኣለ ጠንቂ ነይሩ። ኣዝዩ ተጸጊዕኻ ምሕላፍ ሸውዓተ፣ ሓደገኛ ኣመራርሓ ሸሞንተ፣ ርሕቐትካ ዘይምሕላው 12፣ ብዘይ ኣገባብ ንድሕሪት ምምላስ ድማ ሸሞንተ ሓደጋታት ክኽትሉልና ክኢሎም ነይሮም። እዚኦም ካብቶም ዝዓበዮም፣ ካልኦት ጠንቅታት እውን ኣለዉና። ኣብ ዓይነታት ሓደጋ ምስ እንዕዘብ እውን መኪና ንመኪና 34 ሓደጋታት ኣኸቲሉ፣ መኪና ንብሽክለታ ሽዱሽተ፣ መኪና ንግኡዝ ወይ ድማ ንመንደቕ ሓሙሽተ፣ ምግምጣል መኪና ትሽዓተ፣ መኪና ንኣጋር ድማ ሓሙሽተ ሓደጋታት ክንዕዘብ ክኢልና ነይርና ኣብ ዝሓለፈ ሰሙን። ንቕሓትና ክብ ብምባል ሓደጋታትን ሳዕቤናቶምን ንከላኸል። ሰላም። ኣብ ፈቐዶ ኣንጎሎ ከተማ ኣስመራ ጻዕቂ ትራፊክ ዝተራእየሉ እዋን እዩ ነይሩ። እዚ ን10 መዓልቲ ዝቐጸለ ጽዑቕ ናይ ትራፊክ ምንቅስቓስ ሓደጋ ኣልቦ ሰሙን ተባሂሉ እዩ ዝስመ። እዚ መስርሕ እዚ ፖሊስ ትራፊክ ንቕሓት ህዝቢ ንምብራኽ ኣብ ነፍሲ ወከፍ 3 ወርሒ ዘካይዶ መስርሕ እዩ። እዚ ንሕና ከም መደብ ሓደጋ ኣልቦ ሰሙን ኢልና ኢና ንጽውዖ። እዚ መደብ እዚ ድማ ካብ ነዊሕ ዝጸንሐ ልዕሊ 5 ዓመት 6 ዓመት ዘለዎ ኣብ ነፍሲ ወከፍ 3 ወርሒ ዝካየድ ንጥፈት እዩ። እዚ ንጥፈታት እዚ ድማ ኩለን መደበራት ፖሊስ ዞባ ማእኸል ተወሳኺ ድጋፍ ኣሃዱ ብምውሳኽ ኩሉ 10 መዓልቲ ኣብዚ ንጥፈታት እዚ ይካየድ። እዚ ድማ ክንገልጾ ከለና ዕላምኡ እንታይ እዩ? ንድሕነት ትራፊክ፣ ሰብ ብሰላም ወፊሩ ብሰላም ክኣቱ፣ ካብ ሓደጋ ክድሕን፣ እቲ ሓደጋታት ዘጋጥም ዘሎ፣ ሳዕቤን ሓደጋ ዝፍጸም ዘሎ፣ ህዝብና ዝያዳ ነቒሑ ክጥንቀቐሉን ካብ ድሕነት ትራፊክ፣ ካብ ሓደጋ ትራፊክ ክድሕን፣ ዝያዳ ጥንቃቐ ክገብርን ዝያዳ ንቕሓት ገይሩ ድማ ባዕሉ ተጠቃሚ ናይ ጽርግያ ክኸውን እዩ እቲ ዕላማና። እቲ ዕላማ ድማ ጽቡቕ ዝሰላሰል ኣሎ። ብቐጻሊ ኣብ 3 ወርሒ፣ 3 ወርሒ 10 መዓልቲ እንዳተኻየደ፣ እቲ ለውጥታት ከማ ከም ትርእይዎ ዘለኹም ለውጢ እንዳመጸ ይኸይድ ኣሎ። እቲ መዓልታዊ ምንቅስቓስን ስራሕን ፖሊስ ትራፊክ ኣብ ቦትኡ እንከሎ፣ ፖሊስ ትራፊክ ኣብዘን 10 መዓልታት ግን ምስ መሻርኽቲ ኣካላት ብምውህሃድ እዩ እቲ መስርሕ ዘካይዶ። ምስ መሻርኽቲ መጓዓዝያ ምድሪ፣ ማሕበር ድሕነት ትራፊክ ጽርግያ ብዝተወሃሃደ መገዲ ን10 መዓልቲ እቲ ህዝቢ ዝያዳ ንቕሓት ክሕይል፣ እቲ ዝፍጸም ዘሎ ጉድለታት እቲ ፖሊስ ትራፊክ ዞባ ማእከል ጥራይ ክዓሞ ስለ ዘይክእል እውን እቲ መደበራት እውን ዝያዳ ይሕይሉ ንድሕነት ትራፊክ ጽርግያ ወይ ካብ ሓደጋ ንምድሓን ዝዓለመ እዩ እቲ ፍልይነት ዘብሎ። እቲ ሰብ እንድሕር ነቒሑ፣ እቲ ሰብ እንድሕር ብሕግታት ትራፊክ ፈሊጡ ማዕቢሉ፣ ፖሊስ ትራፊክ እውን ሓጋዚ እዩ። ፖሊስ ትራፊክ እውን ኣብ ዘይሰርሓሉ ደረጃ ክበጽሕ ይኽእል እዩ ማለት እዩ። እቲ ሰብ እንድሕር ኣንቂሕናዮ፣ ብኸምዚ ዓይነት ኣሰራርሓ እንድሕር ኣልሚድናዮ ጸኒሕናሲ፣ እንተሪኦኹሞ ዝበዝሕ ህዝብና ኣበየናይ ክልኩል ቦታ፣ ነቲ ታቤላ እውን ዘይፈልጥዎ ኣለዉ። ብኸምዚ ኣብ ዝተፈላለየ ቦታ ብጽዕቕ ዝበለ ኣሰራርሓ እንድሕር ሰሪሕኻ ግን ዝያዳ ነቲ ሕግታት ትራፊክ ከም ዝፈልጦን ኣዕሚቑ ከም ዝሰርሓሉን ንምግባር እዩ። ዝያዳ ዝያዳ ድማ እቲ ሓደጋታት ዝቕንሰሉ መገዲ ንምፍጣር ዝካየድ ዘሎ ስራሕ እዩ እቲ ፍልይነት ዘብሎ ካብቲ መዓልታዊ ስራሓትና ማለት እዩ። ኣብ ሰዓት እዚ ሕጂ እዞም ሰባት እዚኦም ነቲ ሓደጋ ንኽጎድል ወይ ከዓ ነቲ ጠንቂ ናይ ጽርግያ ዘሎ ፍኑው ኣካይዳ ንምጉዳል እንተደይ ኮይኑ ካሊእ ዝገብርዎ የለን። ኣብ ሓደጋ ኣልቦ ዝበዝሐ ሰብ መቐነት እዩ ሳይ ዝገብር፣ ኣብ ካልእ ብዙሕ ሸለል ይብልዎ እዮም። ኣብዚ ሓደጋ ኣልቦ ግን ዳርጋ ብትዕዝብትኹም እውን ትርእይዎ ኢኹም፣ መብዛሕትኡ መቐነት ገይሩ ግቡእ ዳርጋ መብዛሕትኦም ከማንሲ ሰጥ ኢሎም እዮም ዝኸዱ ዘለዉ። ሕጂ ብዝሒ ኣባላት ስለ ዘብሉ ዘለዉ፣ ኩሉ ኣባል ስለ ዝወፍር ዘሎሲ ይቋጻጸሮ ኣሎ ነቲ ሓደጋ ማለት እዩ። ፖሊስ ትራፊክ ህዝቢ ብሰላም ወፊሩ ክኣቱ ን24 ሰዓታት ኣብ ጎደናታት ተገቲሩ ክዓዪ እንከሎ ምትሕብባር ህዝቢ ወሳኒ እዩ። ህዝቢ ኣብ ድሕነት ትራፊክ ዘለዎ ንቕሓት ክብ ምስ ዘብል ጥራይ እዩ እቲ ክብጻሕ ተደልዩ ዘሎ ሓደጋ ኣልቦ ምንቅስቓስ ተሽከርከርቲ ክብጻሕ ዝከኣል። ፖሊስ ትራፊክ ሓደጋ ኣልቦ ሰሙን ኢሉ ብዝሒ ኣባላቱ ኣኽቲቱ ክሰርሕ እንከሎ እቲ ዋና መልእኽቱ ንቕሓት ህዝቢ ንምብራኽ እዩ። ኣብ ሓደ መዓልቲ እዚ ስጋብ 1400፣ 1500 መቕጻዕቲ ዝውሰድ ስጉምቲ ኣሎ። ካብኡ ዝበዝሕ እውን መኣረምታ ተዋሂብዎ፣ መጠንቀቕታ ተዋሂብዎ፣ ጎስጓስ ተዋሂብዎ ዝኸይድ እውን ኣሎ። ነዚ ገምጋም እዚ ክትወስድ ከለኻ ሕጂ ኣዝዩ ቀሊል መቕጻዕቲ ኣይኮነን። ብወገን ሓደጋ ክንርኢ ከለና፣ ኣባና ሕጂ ክንግምግሞ ከለና፣ ኣብዚ ውሽጢ 10 መዓልቲ ዝወፈርናዮ ስራሓትን ምስቲ ናይ ቀደም ክነነጻጽሮ ከለና፣ ብፍላይ መኪና ምስ ብሽግለታ ዝፍጸም ነበረ ሓደጋ ርኡይ ለውጢ የምጽእ ማለት እዩ። ቁሩብ ዘሰክፈካ እቲ ናይ ኣሽከርከርቲ ናይ ሽግለታ እዮም። ሽግለታ ብዙሕ ለውጥታት ኣይረኣናሎም ጌና ጌና። ምኽንያቱ ንኣሽቱ ዝውርወን፣ ዓበይቲ ዝውርወን፣ ካልእ ካልእ ይዝውርወን ኣለዉ። ኣብቲ ለውጢ ክትሪኦ ከለኻ ግን ሰብ ብሽግለታ ቀዳምነት ኣበይ ይወሃብ ጌና ኣይነቕሓናን ዘለና። ታቤላታት ብግቡእ ኣይንጥቀመሉን። ክልኩል ቦታ ከም ዝረኣኹሞ ክንደይ ሽግለታ ተኣኪበን ኣለዋ፣ ክንደይ ሽግለታ ተሓዛ ኣለዋ። እዚ ብቐጻሊ እንዳሰርሓናሉ ከለና ቀዳምነት ኣይህቡን እዮም። እቲ ክልኩል ቦታ እውን በየን እቶ በየን ውጻእ ጌና ኣይፈለጥናዮን ኣለና። ነዚ ናይ ብሽግለታ እውን ልክዕ ከምዚ ናይ ማኪና ዝያዳ ንቕሓትና ክነሕይሎ፣ ዝያዳ ነቒሖም እቲ ምልክታት ትራፊክ፣ እቲ ሕግታት ትራፊክ ክጥንቀቑሉን ክመሃሩሉን ጌና ክነማዕብሎም ኢና ንፍትን ዘለና። እቲ ለውጥታት እንዳመጸ ከይድ ኣሎ። ኣብ ሰብ ሽግለታ ዘሎ ሸለልትነት ግን ቁሩብ ህዝብና ንቕሓቱ ክሕይል፣ ዋላ ወለዲ እውን ነቶም ትሕቲ ዕድመ ውላድና ኣብ ገዛና ክንሕብሮም ክንክእል ኣለና። ብፍላይ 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 ኣብ ብሽክለታ ዝግበር ሕጂ ኣብ ሰዓት እዚ ሓደጋ ገኒኑ ኣሎ። ምኽንያቱ ሄድፎን ጌርካ ኣብ እዝንኻ ምኻድ ቀዳማይ ጠንቂ። ክላ ገይሩ ወላ እቲ በዓል ማኪና እውን ስጋብ ኣብ እግሩ ወይ ኣብ ኣፍንጩ ትበጽሕ ነቲ ሰብስስ ኣይሰምዓካን። ድሕሪኡ ዝስዕብ ከኣ ዘይተደለየ መልሲ፣ ዘይተደለየ ባእሲ፣ ዘይተደለየ ክትዕን ካሊእን ኣብ ጽርግያ ትርኢ። ካብቲ 10 መዓልቲ ንሕና ንወፍሮ ኩሉ ግዜ እቲ ሓደጋታት ይቕንስ፣ ህይወት ሰብ ይድሕን። ሰብ ከኣ እቲ መገዲ ቅኑዕ መገዲ ርኢኻ ይኸይድ። ምኽንያቱ ንሕና እንተሊና ከመይ ይኸይድ እዩ፣ ንሕና እንተዘይልና ኸኣ ከም ድሌቶም ቀይዲ በተኸ እዮም ዝኾኑ። ሕጂ ንበዓል ትራፊክ ዲኻ እውን ከዓ ፖሊስ ርኢኻ ዘይኮንካ ትስራሕ፣ ከም ባህሊ ሒዝዎ ክቕፅል ክኽእል ኣሎ። በዓል መኪና ክቕፅል ኣሎ። ሕጂ ካብቲ ቀንዲ ከዓ ኣብዚ ሃገርና ከዓ እቲ ቀንዲ ኣገዳሲ ከዓ ህይወት ምድሓን ማለት እዩ። ሕጂ ኣብዚ ሕሙማት ኣለዉ፣ ጥዕና ዘይብሎም ኣለዉ፣ ተምሃሮ ቆልዑ ኣለዉ፣ ትሕቲ ዕድመ ስለ ዘለዉ ቀስ ኢልካ የማንካ ጸጋምካ ርኢኻ ኣስተብሂልካ ምኻድ ካብቲ ቀንዲ ኣገዳሲ ወሳንን ዝብል እምነት ኣለኒ። ህዝቢ ግን ናይ ገዛእ ርእሱ ንቕሓት ገይሩ፣ መንገደዩ ገለ ከይበለ ነቒሑ ክኸይድ ኣለዎ። በቲ መንግስቲ ዝገበረሉ መሰጋገሪ ብኡ ከይድ ግብኦ። ንምሳሌ ሓንቲ ክጠቐሳ ትደሊ ኣነ፣ ኣውቶቡስ ህዝቢ መሊኣ ተጻዒና እንዳኸደት ቴሌፎን ሒዙ መንገደይ ኢሉ ይኣቱ። እታ ኣውቶቡስ እውን ፍሬኖ ምስ ሓዘት ክንደይ ነብሰ ጾር ኣለዋ፣ ክንደይ ሕሙማት ኣለዉ፣ ክንደይ ኣረገውቲ ኣብኡ ተጫፋሊቖም ይህረሙ ኣለዉ። እዚ ሲ እተሓሰበሉ እየ ዝብል። ከመይ ማለት እየ? ህዝቢ ነቒሑ በታ መሳገሪቱን ካብ ሓሙሽተ ሰብ ዘይውሕድ ተኣኪቡ እንተሰገረ ይሓይሽ ይብል። እዚ ኸዓ ዓለም ለኻዊ ሕጊ ይመስለኒ እንተዘይተጋግየ። ካልኣይ ክብሎ ዝደሊ፣ እዞም ወፊሮም ዘለዉ ንኽቆጽዑ ዘይኮኑ እንታይ ደኣ ንኽእርሙ እዮም። መቕጻዕቲ ይኮነን ዝገብርዎ ዘለዉ። ቀታሊ ሃሳይ መቕጻዕቲ ዘይኮነሲ ኣራሚ መቕጻዕቲ እዩ። እዚ ኸዓ ዝነበረን ዝነበረሎን እዩ። እዚ ዝገብሮ ዘሎ ከዓኒ ቀጻሊ ንክኸውን ይላቦ። ንዕኦም ስለ ዝረኣና ዩኒፎርም ገይሮም ኣብ ጽርግያ ስለ ዝኾኑ ግን ኣይኮናን። ሕግስ ኣብ ጽርግያ ዝንቀሳቐስ ኩሉ ሕጊ እዩ። ካብ ብሽክለታ፣ ካብ ኣጋር፣ ካብ ማኪና፣ እዞም ሰለስቲኦም እዚኦም ኣብ ማእኸል ወይ ኣብ ብሓንሳብ ኮይኖም ነቲ ሓደጋ ደጉድሉ እዞም ሰባት እዚኦም እዮም። ዘማእኸሉና ከዓ እዞም ፖሊስ ትራፊክ ንብሎም ዘለና ማለት እዩ። ኣብ 10 መዓልቲ ወጎድል፣ 100 ካብ 100 ወጎድል መቕጻዕቲ ስለ ንኣምን ዲና ድጎድል ዘሎ? ብመግናሕቲ ወይ ከዓ ነቲ ጽርግያ እውን እኮ ነቲ ሕጊ ልክዕ ርኢና ክነጉድሎ እውን እኮ ንኽእል ኢና ባዕልና። ስለዚ ኣነ እንታይ እየ ዝብል ከም ናተይ ማለት እዩ፣ ንዕኦም ርኢና ኣይኮናን ሕጂ ካብ ሓደጋ ክንድሕን ዘለና። ባዕልና ንሓደጋስ ከነድሕኖስ ንኽእል ባዕልና ኢና። ፍኑዋ ታቤላ እንዳረኣኻ ከለኻ ኩልኩል፣ ታቤላ እንዳረኣኻስ በቲ ኩልኩል ትሓልፍ። እሶም ተለዉ ግን ትወርድ። ስለ ዘለዉ ድዮም? ኩሉ ሻብ ድዮም ዘለዉ ሰብ? እዚ 10 መዓልቲ ንብሎ ዘለና ከዓ እቲ ብምጉዳል ናይ ሓደጋ ክንሪኦ ከለና ጎደል፣ 100 ካብ 100 ጎደል። ምትሕብባር ህዝቢ ምስ ፖሊስ ትራፊክ ኣዝዩ ጽቡቕ ከም ዘሎ፣ ኣብ ቀጻሊ እውን ካብ ህዝቢ ብዙሕ ደገፍ ከም ዘድልዮም እዮም ኣባላት ፖሊስ ትራፊክ ዝዛረቡ። ኮይኑ ግን ኣብ ሰሙን ብዝምዝገብ ዘሰንብድ ብዝሒ ጥሕሰታት ብምዕዛብ ብዙሕ ይተርፈና ከም ዘሎ ንምርድኡ ኣየጸግምን። እቲ ሰብ ጥራይ ከምዚ ንሕና ገንዘብ ፖሊስ ትራፊክ ገንዘብ ክእቱ እዩ ድብል ጥራይ ገንዘብ ክቐጽዕ ስለ ዝደለየ እዩ ድብል ኣተሓሳስባታት ኣሎ። እዚ ግን ጉጉይ ኣተሓሳስባ እዩ። ኣብዘን 10 መዓልትስ ንሓደጋስ ማዕረ ክንደይ ይጎድል ኣሎ ኢልና ንሓስብ ንህሉ። ግን ኣብዚ ምውጻእ ገንዘብ ደልዩ ወይ ንመቕጻዕቲ ደልዩ ከምኡ ይኮነን እቲ ሓቂ። ንሓደጋ ምጉዳል እዩ። ከም ዝረኣኹሞ ንእግረ መገድኹም ከማን ርኢኹም ትኾኑ ኢኹም። እቲ ፖሊስ እንታይ ክገብር ጸኒሑ? ነቲ ኣጋር ስጋብ ባዕሉ መሪሑ የሰጋግሮም ንገሊኦም። ሰብ ሽግለታ ተመጺኦም ነቲ ሽግለታ ንዓ በዚኣ ክልክልቲ እያ፣ በዚኣ ድሕሪ ሕጂ ተጠንቀቐላ ትብሎ። ነቲ ኣዝዩ ዘኽፍአ፣ ሕማቕ ኣካይዳ ዝኸይድ ዋላ ማኪና ይኹን እውን። እዚ ግን ስጉምቲ ይውሰድ እዩ። እቲ ንሕና ግን ዝያዳ ክነማዕብሎ ደሊና ዘለና ሰብ ክእረም ክኽእል ኣለዎ። ገለገለ ኣለዉ ሕጂ ብደይ ፍልጦ ወይ ኣብ ገለ ሓሳብ ጸኒሖም፣ ጉድለት ዝፍጽሙ ኣለዉ። ነዚኦም ማእረምታን ትምህርትን ምውሃቦም እዩ። ነቶም ኮነ ኢሎም ዝጽይቑ ግን ኣብ መቕጻዕትን ኣብ ካልእ ስጉምትታትን እንዳወሰድና ኢና ንኸይድ ዘለና። ግን ኣንሕና ዕላማና እንታይ እዩ? ናይ መቕጻዕቲ ሰልዲ ምእታው ዘይኮነ፣ እቲ ህዝቢ ከመይ ገይሩ ነቅሕ፣ ንሕግታት ትራፊክ ከመይ ገይሩ የኽብሮ፣ ከመይ ገይሩ ይፈልጦ፣ ከመይ ገይሩ ምልክታት ትራፊክ ይኽተሎ፣ ከመይ ገይሩ ኣገባብ ገይሩ ይሰግር ኣጋር፣ ከመይ ገይሩ ማኪና ንኣጋር ቀዳምነት ትቦ። ህዝብና እንድሕር ኣንቂሕናዮ እዚ ካብቲ ዝፍጸም ዘሎ ሓደጋታትን ዝፍጸም ዘሎ ጥሕሰት ናይ ሕግን ንምድሓን ዝያዳ እንዳምሃርናን እንዳኣረምናን ኢና ንሰርሓሉ ዘለና። ርድኢቱ ጽቡቕ እዩ። ቁሩብ ኣብ ምንታይ ጸገም ኣሎ? ኣብ ናይ ኣጋር መሳገርን ሰብ ብሽግለታን። ምኽንያቱ፣ ኣብ ቀዳምነት ዝወስድሉ ቦታ ኣብ ዜብራ ላይን ኣትዮም ከለዉ ጠጠው ይብሉ። ሕጂ ነቲ በዓል መኪና እንታይ ይገብሮ? ናብ ሓደጋ የእትዎ ኣለዉ። ሕጂ ቁሩብ ኣብ ናይ ኣጋርን ናይ ብሽግለታን እያ ቀንዲ። ኣነ ትዕዝብተይ ዋላ ካብ ዝረኣኽዎ መካይን ብግቡኦም ይኸዱ ኣለዉ። ብሽግለታን ኣጋር ግን ቁሩብ ዜብራ እንድሕር ኣቲኻያ ሲ ክትቅጽል ኣለካ ወይ ከይኣተኻያ ኸኣ ጠጠው ክትብል ኣለካ። ሕጂ እቶም ሰብ መካይን ሓዲግ ይኾኑ ኣለዉ፣ ኣትዩ ኢሎም ነግፈረግ ይብሉ ኣለዉ። ጅሳ ናይ ኣጋር ጥራሕ እታ ጸገም እምበር ኣብ መኪና ጽቡቕ ኣለዉ። ታዋኽ ስለ ዘሎ ቀዳምነት ዘይምሃብ። ኣብ ዜብራ ስለ ዜብራ ኣሎ፣ ቀዳምነት ንኣጋር እዩ። ሕጂ ካብኡ ግን ካብቶም ናይ ሰብ መካይን ግን ኣስጊዶም ድዮም ናብ ካልእ ዋኒኖም ቀዳምነት ስለ ዘይኮነ ቀዳምነት ዘይምሃብ ካብቲ ቀንዲ እዩ። ካብቲ ቀንዲ ኸኣ ንሕና ኸኣ ጸቒጥና ንርእየሉ ኸኣ እቲ ቀዳምነት ዘይምሃብ። መቕጻዕትን ገለን ኣስተምሂርና ድዩ ናብ ቅኑዕ መገዲ ንወስድ ቀንዲ ካብቲ ቀንዲ ዕላማና እሱ እዩ። ጋሻ ኮይኑ ምናልባሽ እቲ ናይ ታቤላታት ዝወደቐ ኣፍልጦ ዘይብሉ ወይ እዚ ዜብራ ላይን ዝሃሰሰ፣ ሕጂ ኣብዚ ናይ ኤዱኬሽን ኣሎ ዜብራ ላይን፣ እቲ ዜብራስ የለን። ሕጂ እቶም መደበራት ከማን ቁሩብ ይሽገሩ ኣለዉ። ምኽንያቱ እቲ ኩሉ ግዜ ዝወጽእ ትራፊክ ይፈልጦ እዩ፣ እቲ መደበራት ግን ኣይፈልጦን እዩ። ሕጂ ስለ ዘይብሉ ነዚኣ ንኽንቀጽዓስ ንሽገር ኣለና ይብሉኻ እዮም። ሕጂ ቁሩብ ኣብኡ እንታይ ጸገም ኣሎ? ኣብዚ ናይ ዜብራ ሕብሪ ስለ ዘይብሉ ኣብ ቁሩብ ጸገማት ይፈጥር ኣሎ። እዚ ናይ ዜብራሲ ምልክት ተደምሲሱ ስለ ዘሎ እሱ ክዕረ ኣሎ እምበር ሰብ ይፈልጦ እዩ። እሶም ኣይኮነን እዞም ተምሃሮ ደቅና እውን እንዳፈለጡ ይኸዱ ኣለዉ። ሕጂ እንታይ የድልዮ? ምእላይ ጥራይ ዘድልዮ። ሕጂ እዚ ዜብራ ግን ተደምሲሱ ስለ ዘሎ ክዕረ ክኽእል ኣሎ፣ ክፍለጥ ኣሎ። ኣብ ታቤላታትና ዘሎ ሃጓፍ ዝያዳ ኣቓልቦ ዝደሊ ይመስል። ታቤላታት ገለ ብሓደጋ፣ ገለ ድማ ብእርጋን ካብ ስራሕ ወጻኢ ኮይኑ ስለ ዝርከብ፣ ዝምልከቶ ኣካል ኣተኩሮ ክህቦ ኣገዳሲ እዩ። ብቕልጡፍ መፍትሒ ክረክብ እውን እዋኑ እዩ። ኣባላት ፖሊስ ትራፊክ ይኹኑ ዋላ እውን መራሕቲ ተሽከርከርቲ ኣብ ምንቅስቓሳቶም ዕንቅፋት ከም ዝፈጥረሎም እዮም ዝዛረቡ። እቲ ፖሊስ ትራፊክ ወይ እቲ ፖሊስ ጥራይ ፈላጥ ኣይኮነን። ካባና ዝነቕሑ፣ ካባና ዝፈልጡ እውን ኣለዉ እኮ። እዚኦም እውን እቲ ዓቕሚ፣ እቲ ሓንጎሎም ኣባና ከም ዘካፍልዎ፣ ንዓና ርእይቶ ሂቦም ዝያዳ ከም ንሕይልን ከም ንጥክርን ዝገብሩና ከም ዘለዉ፣ እዚ ክንፈልጦ ዘለና ጉዳይ እዩ። እቲ ዘሎ ብድሆታትና ግን ምናልባት እዚ ዘሎ ብድሆታት መኪትካ ወይ የሚንካ ወይ ብስራሕ ኣርኢኻ ነቲ ጉድለታት ዝፍጽም ሰብ፣ ነቲ ናይ ፖሊስ ትራፊክ ወይ ናይቲ ፖሊስ ብዓብዩ ብምሉእ ፖሊስ ዞባ ማእከል ወፊሩሉ ዘሎ ዕላማ ዘይክተሎ ሰብ እንድሕር ሃልዩ ኮይኑ፣ ንዕኡ እውን ብዝያዳ እንዳምሃርካን ነቲ ኣወንታዊ መልስታት ዝወሃብ እንዳኣመንካን ኣብቲ ንቡር፣ ኣብቲ ዝኣምነሉ መገዲ ንምምጻእ እዩ ዝያዳ ጻዕርና ዝካየድ ዘሎ ማለት እዩ። ዋላ ንሕና እንተሊና ደው እንተልና ጸቕጢ እዩ ዝገብረሎም። ከይፈተው እዮም ደው ዝብሉ። ምኽንያቱ ንሕናን እንተሊና ካበይ ኣትሒዞም እዮም፣ ካብ ገዝኦም ኣትሒዞም እዮም እታ መቐነት ዝገብሩዋ። መኪኖም ቸክ ዝገብሩ። ሕጂ ንሕና ኣለና ዘየለናን ፍልልይ ኣሎ። ምኽንያቱ ንሕና እንተሊና ኩላ ተጠንቂቓ ትኸይድ፣ ተጠንቂቓ ከዓ ትወፍር፣ ተጠንቂቓ ትኣቱ። ሕጂ እቲ ቀዳምነት ንሕና ምህላውና ዘይኮነሲ፣ ንሶም ሕጋዊ ዝኾነ በዓል መኪና ናይ መኪንኡ ዋና ስለ ዝኾነ ተቖጻጺሩ ክኸይድ ኣሎ። ምኽንያቱ ሃልዩ ኣይሃልዩ ትራፊክ ንዕኡ ርኢኻ ዘይኮንካሲ ንባዕልኻ ንሕሊናኻ ከም ባህሊ ኣተኣታትዩ ክሰርሕ ክኽእል ኣሎ። ብጣዕሚ ነቲ ንቕሓትሲ ብጣዕሚ ድሒርና ኢና ዘለና። ፖሊስ ትራፊክ እንተረኣና ጠጠው ንብል። እንተዘየሎ ኸኣ ክሰርቃ፣ ክሰርቃ እንዳበልና፣ ዋላ በዓል ማንኪና ኹን፣ ዋላ በዓል ሽግለታ ኹን፣ በዓል ሞተር ሳይክል ኹን፣ ዋላ በዓል ሽግለታ ኹን፣ ብምሉኡሲ ካብ ወተሃደር ጥራይ መቕጻዕቲ ንኣምን ኮይና፣ ካብ መቕጻዕቲ ምእማንሲ ሕጊ ምእማን ይሕሸና እዩ ክብል ድላቦ ደሊ። ብሓደጋ ትራፊክ ትሓልፍ ትንፋስ ይኹን ዝስንክል ኣካል ክህሉ የብሉን ዝብሉ ኣባላት ፖሊስ ትራፊክ፣ ዝተጋገየ ክእርሙ፣ ንዝበደለ ክቐጽዑ እንከለዉ፣ እቲ ረብሓ ንድሕነት ህዝቢ እዩ። እቲ ብዝፍጸም ሓደጋ ከጋጥም ዝኽእል ዕንወት ብዓቢኡ ኣብ ህይወት ሰብን ንብረትን፣ ስዒቡ ድማ ኣብ ስድራ ቤታት ማሕበረ ቁጠባዊ ጸገማት ስለ ዝፈጥር፣ ህዝብና ንቕሓቱ ክብ ከብል ወሳኒ እዩ። ኣነ ግን ዝያዳ ክላወቦ ዝኽእል፣ ኩልኩል ቦታ ምልክታት እንዳረኣኻ ጥራይ ኣብ ሕጊ ክንኣምን የብልናን። ነዚ ፖሊስ ትራፊክ ጥራይ፣ ኣብ ፖሊስ ትራፊክ ጥራይ እምነትና ክኸውን የብሉን። ታቤላታት ብግቡእ ክንጥቀመሉ ኣለና። ሰብ መካይን ይኹን ሰብ ብሽግለታ ይኹን፣ ብተፈላለየ ቦታ ቀዳምነት ክወሃቦ ዝኽእል ቀዳምነት ክንህብ ክንክእል ኣለና። ናህሪ፣ መስተ ሰቲኻ ምዝዋር፣ እዚ ዝተፈላለየ ዓይነት ጉድለታት ዝፍጸም ዘሎ። ሰብ ብሽግለታ እውን ንብል ኣለና። ኣንጸባራቒ ዘይብላ፣ ፍሬኖ ዘይብላ ብሽግለታስ ኣብ ጽርግያ ክትዝወር ትሪኣ። ፍሬኖ እንድሕር ዘይብላ ሽግለታስ፣ ኣጋጣሚ ኣብ መራኸቢ ቦታ ተራኺብካ ብምንታይ እያ ክትተሓዝ? ብምንታይ እያ ጠጠው ክትብለልካ? ግድን ኢኻ ኣብ ሓደጋ ክትኣቱ። ሕጂ እቲ ጥንቃቐ ንገብሮ፣ እቲ ኣብ ኣዘዋውራና ነመሓይሾስ ድሕነት ንህዝብና፣ ሓልዮት ንህዝብና ስለ ዝኾነ፣ ኣሽከርከርቲ ሽግለታ ይኹን፣ መራሕቲ ሞቶ ይኹን፣ ማኪና ይኹና፣ ነዚ ጉዳይ እዚ ኣብ ግምት እቲኹም፣ ጥንቃቐ ክገብሩ፣ ኣብ ኣዘዋውራና ኹን ኣብ ኣካይዳና ኹን፣ ሕልናዊ ኣካይዳ ዘለዎ እንተዘወርና ዝሓሸ እዩ ዝብል ርእይቶ ኣለኒ። እቲ ህዝቢ እውን ክነቅሕ ኣለዎ ኢለ ዝላቦ። ካልኣይ ነገር ከኣኒ ቀጻሊ እውን እንተኾነ ሸለል ኢልካ ጸኒሕካ እሶም ክወፍሩ ከለዉ ንጥንቀቕ ንብል። ወፊሮም ኣለዉ፣ ተጠንቀቕ፣ ተጠንቀቕ። ከምኡ ኣይኮነን ግን እቲ ሕጊ ኣጽኒዕና ክንፈልጦ ኣለና እየ ዝብል። ነዚኣ ይላቦ ኣለኹ። ቀጻዕቲ ጥራይ ኣይኮኑን፣ መኸርቲ እንኮላይ እዮም። ምክንያቱ ሓንቲ ተሽከርካሪት ተኸይድናስ፣ ኣብ ተሽከርካሪትና ሒዝና ክንከይድ ዝግብኣናስ መምርሒ ፍቓድ ኣሎ፣ ዓመታዊ ምርመራ ቦሎ ኣሎ፣ ኢንሹራንስ ኣሎ። እንድሕር ዘይብሉ ሓደ ሰብ ኣብ ጽርግያ ከም ዘይንቀሳቐስ ይፈልጥ እዩ። እዞም ሰባት እዚኦም እውን እሱር እዮም። ቀልጢፎም ንመቕጻዕቲ እውን ኣይከዱን እዮም እዞም ሰባት እዚኦም። እምበሺ ድሕሪኡ ዝስዕብ ክርክርን ባእስን ምስሕሓብን ምስኦም እበዝሕ። ምኽንያቱ በቲ ስነ ስርዓት እዮም ዝሓቱ እዞም ሰባት እዚኦም። ብስነ ስርዓት እንዳሓተቱኻ ክንሶም ዘይተደለየ ዓይነት መልሲ፣ ንጌጋኻ እኮ ስለ ተጋገኻ እዮም ጠጠው ዘብሉኻ ዘለዉ እምበር፣ ሰኢሎም ኣይኮኑ ጠጠው ዘብሉኻ ዘለዉ። እዚ መጀመርያ ክንፈልጦ ዘለና። ስለዚ እዞም ሰባት እዚኦም በታ መዓልቲ ንብላ ዘለና ኣብዛ ሰዓት እዚኣ ኣለዉ፣ ኣብ ንፋስ፣ ኣብ ቁሪ፣ ኣብ ኣሳሒታ። ቀጻዕቲ ጥራይ ምዃኖም ከዓ ክንፈልጥ የብልናን። መኸርትን ገኒሖም ንድሕሪ ሕጂ ክትከይድ ከምኡ ክትገብር ከም ዘይብልካ ኣጠንቂቖም ዝሰዱ ሰባት እዮም። ንሓደጋ ኣልቦ ኢልና ዘይኮንና ክንጥንቀቕ ዘለና ሲ ንኹሉ ግዜ መቐነት ብፍላይ ሲ ውሕስነትና እዩ። ኩሉ ግዜ ክንገብራ ኣለና። ሕጂ ነፍሲ ወከፍ መኪና መቐነት ዘይብላ ኣይትርእን ኢኻ፣ ግን ኣብ ኩሉ ግዜ ክኸውን ኣለዎ።